ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ከመይ ትውዕሉ? ናይ 20 ሰነ መዓልቲ ሰማእታት ኤርትራ ምኽንያት ብምግባር፣ ካብዚ ቀጺልና ዮናስ ሃይለ ፒፖ ዘዳለዎ ምስ ስዉኣት ስፖርተኛታት ዝላለ ትሕዝቶ ኢና ሒዝናልኩም ቀሪብና ዘለና። ሰናይ ምክትታል ክኾነልኩም ይምነ። ስዉእ በኹረጽዮን መሓሪ በኹረ ኣብ ጸወታ ኩዕሶ ሰኪዔት ኤርትራ ሓደ ካብቶም ብሉጽ ብቕዓት ዘንጸባረቑ ተጻወትቲ ምንባሩ እዮም ብዙሓት ኣፍቀርቲ ናይዚ ዓውዲ ስፖርት ዝምስክሩ። ስዉእ በኹረጽዮን ኣብ 1970ታት ኣብ ታሪኽ ኩዕሶ ሰኪዔት ሃገርና ብፍሉይ ሽሞም ካብ ዝወርቕ እዩ። ንሱ ንጋንትኡን ንኤርትራን ወኪሉ ኣብ ዝተፈላለዩ ውድድራት ዘርኣዮ ድንቂ ኣጻውታ ኩዕሶ ሰኪዔት ክሳብ ሎሚ ካብ ዓይኒ ኣፍቀርቲ ኩዕሶ ሰኪዔት ዝኽወል ኣይኮነን። ስዉእ በኹረጽዮን ኲኖ'ቲ ዝነበሮ ብሉጽ ምልከታ ኣጻውታ ኩዕሶ ሰኪዔት ካልእ ዝልለየሉ ነገር እውን ነይርዎ እዩ። ሓያል ሃገራዊ ስምዒትን ወዳቢ ውፉያትን ኮይኑ፣ ክሳብ መወዳእታ ህይወቱ ንሃገሩ ዝወፈየ ተቓላሳይ ምንባሩ ወትሩ ተዘካሪ እዩ። ስዉእ በኹረ ኣብ መወዳእታ 1969 እዩ ኣብ ጸወታ ኩዕሶ ሰኪዔት ክቀላቐል ጀሚሩ። ንሱ ፈለማ ምስታ ብትስፉዋት መንእሰያት ቆይማ ዝነበረት ጋንታ ማያክማ ወይ ድማ YMCA ክጻወት ከም ዝጀመረ ናይቲ እዋን መጻውቱ የዘንትዉ። ቆማት ተኽለ ሰብነትን ከም ድላዩ ዝተዓጻጸፍ ኣካላዊ ብቕዓትን ይውንን ስለ ዝነበረ ድማ፣ ኣብ ሓጺር ግዜ እዩ ኣብ ኣዒንቲ ኣፍቀርቲ ኩዕሶ ሰኪዔት ኣትዩ። ዝነበሮ ኣቃውማ ኣካላት ኣብ መስመር ምክልኻል ከም ብልጫ ይጥቀመሉ እኳ እንተነበረ፣ ዝያዳ ግን ካብ ነዊሕ ኩዕሶ ደርቢዩ ሸቶ የመዝግብ ብምንባሩ እዩ ብፍሉይ ጸብለልታ ዘርኢ ዝነበረ። ናይ ሽዑ ጋንታ ማያክማ ድማ ብኣበርክቶ ስዉእ በኹረን ካልኦት ኣባላትን እናተቐለሰት፣ ሕልፊ ካልኦት ክለባት ሓፍ ክትብል ኣይተጸገመትን። ከም መርኣያ ናይዚ ድማ ኣብ 1972 ዘውዲ ሻምፕዮን ክለባት ኩዕሶ ሰኪዔት ኤርትራ ደፍአት። ብመሰረት ኣብቲ እዋን ዝነበረ ናይ ውድድር ኣገባብ፣ ክለብ ማያክማ ናብ ኣዲስ ኣበባ ከይዳ ናይ ዕዉታት ዕውቲ ግጥም ኣካየደት። እዛ ጋንታ ኣብዚ ውድድር ካልኣይ ደረጃ ሒዛ ጸወታ ከዛዝም እንከላ፣ ስዉእ በኹረ ግን ብዘመዝገቦም ብዝሒ ሸቶታት መወዳድርቲ ኣይረኸበን። ብሉጽ ኣመዝጋቢ ሸቶ መላእ ኢትዮጵያ ኮይኑ ድማ ፍሉይ ክብሪ ረኺቡ እዩ። ስዉእ በኹረ ካብ 1973 ጀሚሩ ኣባል ሕርይቲ ጋንታ ኤርትራ ኮይኑ፣ ኣብ ዝተፈላለዩ ውድድራት ብዘርእዮ ዝነበረ ብሉጽ ብቕዓት ናብ ሕርይቲ ጋንታ ኢትዮጵያ ክኣቱ ብዙሕ ኣይተጸገመን። ንሱ ኣብ ልዕሊ ብሉጽ ብቕዓቱ ሓደሽቲ መንእሰያት ኣብ ምኹስኳስ እውን ብንጥፈት እዩ ዝዋሳእ ነይሩ። ንኣብነት፣ ኣብ 1974 ሓደሽቲ መንእሰያት ጠርኒፉ ጋንታ ኩዕሶ ሰኪዐት መንደፈራ ኣብ ምቋም መሪሕ ተራ ካብ ዝጻወቱ ሓደ እዩ ነይሩ። ኣብ 1976 ምስ ጋንታ መንደፈራ ነዞም መንእሰያት ተጻወትቲ ሒዙ ብሉጽ ብቕዓት ብምርኣይ ድማ ተሸላሚ ብሉጽ ኣመዝጋቢ ሸቶ እቲ ዓመት ክኸውን በቒዑ ነይሩ እዩ። ስዉእ በኹረጽዮን መሓሪ በኹረ ኣብ 1979 ናብ ዓባይ ክለብ ቺፖሊኒ ተሰጋጊሩ። ኣብዛ ጋንታ ድማ ከም ተጻዋታይን ኣላይን ኮይኑ ዓቢ ኣበርክቶ ከም ዝገበረ ናይቲ ግዜ ተጻወትትን ኣፍቀርቲ ኩዕሶ ሰኪዐትን ይምስክሩ። ሕርይቲ ጋንታ ኤርትራ ኣብ 1977 ከምኡውን ኣብ 1978 ንክልተ ዓመት ኣከታቲላ ቻምፕዮን መላእ ኢትዮጵያ ኣብ ዝኾነትሉ ኣጋጣሚ፣ ስዉእ በኹረ ሓደ ካብቶም ብሉጻት ተጻወትቲ ናይታ ጋንታ ምንባሩ ሰነዳት ይሕብሩ። ስዉእ በኹረጽዮን መሓሪ በኹረ ኣብ ጸወታ ኩዕሶ ሰኪዐት ጥራይ ኣይኮነን ንጡፍ ነይሩ። ከም ብዙሓት ናይቲ እዋን መዛኑ መንእሰያት ኣብ ሃገራዊ ቃልሲ ንናጽነት እውን እጃሙ የበርክት ነይሩ እዩ። ካብ 1974 ኣትሒዙ ኣብ ምስጢራዊ ስርሒት ተጋድሎ ሓርነት ኤርትራ ተወዲቡ ክሰርሕ ዝጀመረ ስዉእ በኹረ፣ ምስ ሰባት ቀልጢፉ ዝላለን ኣብ ዝሓዞ ነገራት ብምሉእ ኣተኩሮ ዝሰርሕን ብምንባሩ፣ ኣብ ሓጺር ግዜ ብዙሕ ንጥፈታት ክውድብ ከም ዝጀመረ እዮም መቓልስቱ ዝገልጹ። ስዉእ በኹረ ኣዝዩ ዓቃል፣ ምስጢራዊ፣ ዲስፕሊን ዝመልኦን ዝተባህሎ ከየተግበረ ዘይቀስንን ምንባሩ እዞም መቓልስቱ ብተወሳኺ ይዝክሩ። ብዘይካዚ ኣብ ጸወታ ኩዕሶ ሰኪዐት ዝነበሮ ስምን ዝናን ሽፋን ኮይንዎ፣ ዓበይቲ ምስጢራዊ ስርሓት ኣብ ምጽናዕን ምውዳብን ተዋሲኡ እዩ። ክሳብ ዕለተ መስዋእቱ ድማ ኣብ ምስጢራዊ ስርሓት ውፉይ ኮይኑ፣ ብምሉእ ግዜኡን ጉልበቱን ሰሪሑ እዩ። ስዉእ በኹረ ምስ ዝነበሮ ህቡብነት ኣብ ዓይኒ ጸላኢ ብምእታዉ ናብ ሳሕል ክወርድ ተሓቢርዎ ነይሩ እዩ። ከም ልሙድ ዝተዋህቦ ዕማም ወዲኡ ንሜዳ ክወጽእ ኣብ ዝደለወሉ ዝነበረ እዋን ግን ብሓበሬታ ከዳዓት ኣብ ኢድ ጸላኢ ክወድቕ ተገደደ። ስዉእ በኹረ ዋላ እኳ ብዙሕ ምስጢራት ዝፈልጥ እንተነበረ፣ ኣብ ትሕቲ ከቢድ መግረፍቲ ኣባላት ቤት ማእሰርቲ ደርግ ክምህ ክብል ኣይከኣለን። ንጨካናት መርመርቱ እውን ክሳብ ተስፋ ምቑራጽ ኣብጺሕዎም ከም ዝነበረ ይንገር። ኣብ ነሓሰ 1979 ግን ሓትንኡን ሓብሓቢት ብዙሓት ተጋደልቲ ዝነበረትን ሃንሱ ኣውዓሎም ብጸላኢ ተፈሊጣ ኣብ ማእከል ገዝኣ ምስ ካልኦት ብጾታ ስለ ዝተሰወአት ንቦኽረ ተወሳኺ ጸቕጢ ተፈጥረሉ። ድሕሪ መስዋእቲ ሃንሱ ዓሎም ስዉእ ቦኽረ ኣብ ቃልሲ ንናጽነት ኢድ ከም ዝነበሮ ዘየጠራጥር ስለ ዝነበረ ብቐጥታ ተረሸነ። ስሙን ኣበርክቶኡን ግን ንኹሉ ግዜ ተዘካሪ እዩ። ብርሃነ ተወልደ መድህን ይበሃል። ኣብ 1965 ኣብ ኣስመራ ተወሊዱ ዝዓበየ እዩ። ካብ ስሙ ብዝያዳ በታ ባራነ ትብል ቅጽል ስም እዩ ዝልለ። ስዉእ ብርሃነ ከም መብዛሕትኦም ተጻወትቲ ኩዕሶ እግሪ ኤርትራ ኣብ ገዛውቲ እዩ ብጨርቂ ኩዕሶ ስፖርታዊ ንጥፈታቱ ከሰላስል ጀሚሩ። ብዝነበሮ ልዑል ስምዒት ኩዕሶ እግርን በብግዜኡ ብዝደለቦ ብሉጽ ውልቃዊ ክእለትን ገና ብንእሽቱ እዩ ኣብ ኣዒንቲ ዝተፈላለያ ክለባት ክኣቱ ጀሚሩ። ኣብ 1985 ድማ ዓባይ ክለብ ኣስመራ ቢራ ሜሎቲ ማልያታ ጋንታ ለቢሱ ክጻወት ዕድል ሃበቶ። ስዉእ ባራነ ምስ ሜሎቲ ነዊሕ ክቕጽል ኣይከኣለን። ማልያዛ ጋንታ ወድዩ ንሓደ ዓመት ኣብ ክለባት ቀዳማይ ዲቪዥን ድሕሪ ምጽዋቱ ድማ ኣብ 1986 ምስ ክለብ ኣስመራ ጨርቃ ጨርቅ ባራቶለ ፌርምኡ ኣንበረ። ንሱ ካብ ግዜ ናብ ግዜ ብቕዓቱ እናወሰኸ ይኸይድ ብምንባሩ ዓበይቲ ክለባት ክመናጠላሉ ይረኣያ ከም ዝነበራ እዮም መጻወቱ ዝሕብሩ። ከም ናይ ሜሎቲ ምስ ባራቶለ እውን ንሓደ ዓመት ድሕሪ ምጽዋቱ ኣብ 1977 ናብታ ዝያዳ ሽሙ ዘድመቐላን መዕረፊ ዝኾነቶን ጋንታ ኣስመራ ጫማ ቺፖሊኒ ተጸንበረ። ስዉእ ብርሃነ ምስዛ ሓንቲ ካብ ዓበይቲ ክለባት ናይ ግዜ መግዛእቲ ዝነበረት ጋንታ ኮይኑ ን10 ዓመታት ኣብ ዝተጻወተሉ ዝተፈላለዩ ዓበይቲ ዓወታት ክሓፍስ በቒዑ እዩ። እቲ ዝለዓለ ናይ ጸወታ ኩዕሶ እግሪ ክብሪ እውን ምስዛ ጋንታ ኮይኑ እዩ ጨቢጥዎ። ስዉእ ባራነ ማልያ ክለብ ቺፖሊኒ ወድዩ ኣብ ዝተጻወተለን ዓመታት ዘውዲ ሻምፒዮን ክለባት ኤርትራን ዘውዲ ዋንጫን ኣብ ርእሲ ምዕታሩ ኣብ ሻምፒዮን መላእ ኢትዮጵያ እውን ድሙቕ ዓወት ካብ ዝሓፈሱ ኣባላት ናይዛ ጋንታ ከም ዝነበረ ታሪኹ ይምስክር። ብዲስፕሊን ዝተሃንጸ ተጻዋታይ ምንባሩ ዝግለጸሉ ስዉእ ባራነ፣ ዋላ እኳ ኣብ ዝተፈላለዩ ቦታታት ክጻወት ዝኽእል እንተነበረ፣ ዝያዳ ግን ኣብ መስመር ምክልኻል የድምዕ ከም ዝነበረ እዮም ደቂ ጋንቱ ዝሕብሩ። ስዉእ ብርሃነ ተወልደ መድህን ባራነ ኣብ 1999 እዩ ካብ ጸወታ ኩዕሶ እግሪ ብወግዒ ተፋንዩ። ኣብ 2000 ዓመተ ምህረት ድማ ከም ኩሉ ኤርትራዊ ሃገራዊ ግቡኡ ንምፍጻም ምስ መበል 12 ዙርያ ሃገራዊ ኣገልግሎት ናብ መደበር ታዕሊም ሳዋ ወሪዱ። ኣብ ሳዋ ግቡእ ወተሃደራውን ፖለቲካውን ስልጠና ድሕሪ ምቕሳሙ ድማ ናብ ኮር 161 ክፍለ ሰራዊት 16 ተመዲቡ ልኡላውነት ሃገር ኣብ ምኽባር እጃሙ ኣበርኪቱ። ስዉእ ባራነ ብዝነበሮ ሓያል ስምዒት ኩዕሶ እግሪ ኣብ ክፍለ ሰራዊት 16 ኣብ ዝተመደበሉ እዋን ከም ኣሰልጣኒ ኮይኑ ሰሪሑ እዩ። ብዝነበሮ ሓያል ብቕዓት ድማ ኣብ ስፖርታዊ ግጥማት ሓይልታት ምክልኻል ኤርትራ ንናይ እዚ ማእከል ጋንታ ብድሆ ኣሰልጢኑን እታ ጋንታ ንነዊሕ ዓመታት ጸብለል ክትብል ዓቢ ተራ ተጻዊቱን። ስዉእ ባራነ ናይ ምስልጣን ሞይኡ ንምዕባይ ካብ መባእታ ክሳብ ላዕለዋይ ደረጃ ስልጠና ብምውሳድ ካብ ማሕበር ኩዕሶ እግሪ ኣፍሪቃ ካፍ ናይ ደረጃ 2 ፍቓድ ክሕዝ በቒዑ እዩ። ብዘይካዚ ባራነ ብዝነበሮ ሓያል ፍቕሪ ኩዕሶ እግሪ ናይ ዳንነት ስልጠናታት ብምውሳድ ኣብ ዝተፈላለዩ ኣጋጣሚታት ንጸወታታት ኩዕሶ እግሪ ሓይልታት ምክልኻል ኤርትራ ብብቕዓት ክዳኒ ካብ ዝኸኣለ ብጾቱ ይሕብሩ። ስዉእ ብርሃነ ተወልደ መድህን ባራነ ኣብ 2012 ክሳብ 2014 ከም ተሓጋዚ ኣሰልጣኒ ክለብ ገዛ ባንዳ ኮይኑ ብትግሃት ሰሪሑ እዩ። ኣብ ዓመተ ስፖርት 2013-14 ድማ ገዛ ባንዳ ዘውዲ ሻምፒዮን ክለባት ቀዳማይ ዲቪዥን ዞባ ማእከል ክትደፍእ ዓቢ ተራ ካብ ዝተጻወቱ ሓደ ምዃኑ ይእመነሉ። ከም ሓላፊ ቴክኒክ ክለብ ደንደን ኮይኑ ኣብ ዝሰርሓሉ ዓመታት እውን እታ ጋንታ ሻምፒዮን ክትከውን ዓቢ ሓገዝ ከም ዝገበረ ይምስከረሉ። ስዉእ ባራነ ካብ 2016 ክሳብ ዕለተ መስዋእቱ ኣብ ክለብ ደንደን ከም ዓላሚ ኣካላዊ ብቕዓት ደቂ ኣንስትዮ ኮይኑ ብትግሃት ሰሪሑ። ደቂ ኣንስትዮ ተጻወቲ ኩዕሶ እግሪ ቴክኒካውን ኣካላውን ብቕዓተን ንኽዓቢ ድማ ዓቢ ተራ ተጻዊቱ። ጎኒ ጎኒ ናይ ክለባት ስርሑ እውን ስዉእ ባራነ ኣብ ምምሕዳር ከባቢ ጎዳይፍ ኣብ መደባት ግራስሩት ተመክሮን ክእለቱ ናብ ህጻናት ተጻወትቲ ኣብ ምስግጋር ነጢፉ እዩ። ገዲም ተጻዋታይ ኩዕሶ እግሪ ስዉእ ብርሃነ ተወልደ መድህን ባራነ ብዕለት 18 ወርሒ 1 2021 ብዘጋጠሞ ሃንደበታዊ ሕማም እዩ ተሰዊኡ። ስነ ስርዓት ቀብሩ ድማ ስድራ ቤቱ፣ ኣባላት ሓይልታት ምክልኻል ኤርትራን ማሕበረሰብ ስፖርትን ኣብ ዝተረኽብሉ ኣጋጣሚ ብዕለት 19 ወርሒ 1 2021 ኣብ መቓብር ሓርበኛታት ኣስመራ ተፈጺሙ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።